استخبرك حزب تግራይ استخبر ويزر خيروس حاجوس أفقوا بيت مكرب حزب تግራይ كان إيرتراونت كفرس قبل كلهم عالم مس فرست سالساي وقع عالم كوينس كلنا هاجرات كم بحدش فريسن كتكعات خوينن حدا قم نجري إيرتراونت حساب كخول اوكي حساب إيرتراونت قدام مسوعتي بوزح ነገር استخفل صلى سوات كم زخنا كله سواتنا بانا اللوات كوني قبايلو بريدان دكتور دبرتين قمرم كايل ناوشت قدنا بعلنا نقله كلتنا خوينا جن نيرترا نخيد كأي حرن قاطر زول تسمامي عمتهم نجيرهم هم دو سرايت نوركم نجيرهم نيفلت حوحات كسعر زخيل أفتانا هزبا وعلامو بعلون تمليتو بعلو شتات نتيلي علامو حد يكون توصي حوحات بعلي يتفق إن دولي شققر منقستي متياشيو زي خمس تفعلاليو ستيكولدرز تزراري بناهم قورئنا حزي مسمان نم هاجر خن الدرادر النخيلن كالدرادر زخيل عقم زلنان إينا إلومو صلى سوات كم زخنا كله سواتنا بانا اللوات كوني قبايلو بريدان دكتور دبرتين قمرم كايل أب حال سماعات تجري بمهلات مبارك صارت هالشمال عامات الزخري سماعات تجري سنة سرعة من بارح عم بابا تخيلوا أبت سنة سرعة من بارح عم بابا سرخبوا بريدات من قصة تجري دكتور دبرتين قبرم كيل إذا بعلتنا خبر سواتنا زمتوا معوتات بمعقب زي تبالو عماماتنا مزام قلب محداس خور كم تقباب بمتكاس صلى سواتنا هاللوات كم زخنا كله سواتنا بعنا هاللوات كونوا يقبايلا بهم أبزوان تجري نموراري يدد مزلو تلاي بدبلوماسية تتجابات مفتاح تعرف كبار زي خون أنت زي خندما بغالس خلا على عمدة محاس حلفنا زنبال كم تقبل ما تأزاري بهم يوم حوحات كسعر زخيل أفتانا هزبا وعلامو بعلون تمليتو بعلو شتات نتيلي علامو حد يكون توصي حوحات بعلي يتفق عن علامو دون تيلو نهزبا وعلامو دون تيل حوحات جن بدك خطف أي خلل سبات بستفل عليه من قدي هو تم كحل في خليه تكنولوجيا لنا حيل لنا تتكواصل لنا زول سبات صلاة كعزها له استفل عليه قدرات كقاطم يقول يوم سبات راح ينكسوا زخلوا كم تو ببوانو مسواتنا خفول زمز مرحتي مسواتنا خفول زمز تقارلتي كم مز سوا سب كل خليه أتعلى ما جنك السعر يخلن هو حد كم ودك السعر زخل كاف هزوا وعلامو شتت انتيلي كاف هزوا وعلامنا شتت كينبل مرحتي كاف هزوا وعلامنا شتت كينبل كا هزبي كحجز كسرح له مخنياتو تعلامنا هزبي تحلفنتنا هزبي سرعات قبر كبهل اللوسة كان إيرتراونت كفرس قبل كلهم عالم مس فرست سالساي وقع عالم كوينس كلنا هاجرات كم بحدش فريسن كتكعات خوينن حدا قم نجري إيرتراونت حساب كخول اوكي حساب إيرتراونت قدام مسوعتي بوزح ነገር استخفل اتمن دقع مانم كبسو يكني ግን ብዙሓት ይኑኑ ወለው ነው ኩሉ ግዜ ስዒሩ ይወጽ ሰለስተ መንግስታት ቁልቁል አፎም ክድፉ ጸኒዑ ኸይዳ ንሕና ሲ ምስ ኤርትራውነት ሽግር የብልናን እዚ ሲ ከምኡ ኢሎም ዝሓስቡ ከዳዓትን ጠላማትን ጡባዲኦም ዝነኽሱ ኣለው የስ እብለኩ ከለኹ እዚ ሓሳብ እዚ ግን ሲ ኣይ ነግረከው ኣይሰምዕኒ ክዘል ከምስተ ንሕናስ ኤርትራውያን ምዃንና ሽግር የብልና ሃገር ኤርትራ ሲ ምቅላስና ሲ كندز سيكونن زربح سيكونن اوكي مو اندحركم إلنا حسيب ناس إثيوبياوያን مخان ما حشنا ኢና ክንብል ማለት ومع ኢትዮጵያ خلخال ዝነበረካ ወዝን ኣብዚ ሕጂ ዘለካ ወዝን ኤርትራ እንደይ ግዜ ክነግረክ ኣይሰምዕኒ ይመስለ ንሕና ብወዝ ናይ ገጽ ብከብድና ንጥበር ህዝቢ ይኮና ከብድኻ መሊኡ ንእድኻ እንድሕብዳ ጸቢብካ ዝሓድር ኮይኑ ትውም ይብል ንሕና ከብድና نحنا قدم خبدنا لؤلاونتنا نسرع حزبنا هاجر علاتنا إثيوبياوያን ከዓ نعنا اسخي بزعبا توزي خطر او كدبا زفصمو ግፍዕ ደርጊ ተርዲክና ኣብ ሽዕብ ኣዴታትና ኣጥፋተን ክቁረጻ ብታንክ ሓራኽ ገጻ ከለዋ እዚ ታሲ ኣይትፈልጥኒ ኣብ ገጀረት ህፃውንቲ ቆልዑ ብሳንጃ ተጠቢሖም ካብ ከብድዮም ክወጽ ከለዉ ደርግ እንታይ ጌርና نعنا you have no idea دحر حزي مسمانم كتدرادر كم زي تقل كم زنقروه مسمانم حزي دحر حزي ندرادرو
ነገር የለን ምን እንደራደረ ሰቡን የለን እንደልዮ ሽግግር መንግስቲ ምጥያሽው እዚ ከዓ ምስ ዝተፈላለዩ ስቴክሆልደርስ ተዘራሪብና ክንገብሮ ኢና ሕዚ ምስ ማንም ሃገር ክንደራደር ንኽእልን ከደራደር ዝኽእል ዓቕሚ ዘለናን ኢና ኢሎሞ ኢሉ ብርሃኑ እዩ ዘቕርብ ዘሎ እዚ ሓሶት እዩ እቲ ኣብይ ኣሕመድ ልኢኽዎ ትብል ሓቂ እያ ባዕሉ እውን ድሕረ ፅደቓ ንሃና ጥርጣረ እውን ንስኡ እዩ ናይ ኣፍሪካ ሕብረት ኣይኮነን ኣፍሪካ ሕብረት ከም ቱል ተጠቂሙ ይኸደሎ እምበር ናይ ኣፍሪካ ሕብረት ልኡኽ ኮይኑ ይከደን ኦባሳንጆ ናይ ኣብይ ኣሕመድ ልኡኽ ኮይኑ ይኸይዱ ነገር ግን ዋላ ልኡኽ ኮይኑ ሒዙ መፅዩ ወልቃይትን ራያን ከምዚ ዶ ክወኩም ይበለን ራያ ኮብ ኢድና እዩ ዘሎ እንታይ መን ወሃብ ኣድሊና መን ይወሃብ ኣድሊና ናይ ራያ መሬት ሙሉእ ብሙሉእ ራያ እኮ ኣብ ኢድ ትግራይ እዩ ከምስሉ ክዛረቡ ከለዉ ወልቃይትን ራያን ክብሉ ከለዉ ሓቂ ዝመስል በቃ ኣብ ኢዶም ዘሎ እዩ ዝመስል ጸለምቲ ንኽእቢሎም ራያ ኮፍሪሶማ እዚኣ ምስ ፈረሰት ድሕሪኡ ዘለዎም የብሎም ነብራያ ኣብ ጸለምቲ ኣለዉ ኣብ ምዕራብ ትግራይ ኣለዉ እዚአን ከዓ ከም ልሰን እዩ መሪሕነት ትግራይ ከም ልሰን እዩ ሰራዊት ትግራይ እቲ ዋና ነገር ዘልዕልዎ ዘለዉ ግን እዝን በሰቂለ ብስታይ ክወኩም ብዘይውግእ ክወኩም ኢልዎ ምስ እምብለ ኢሎም ክበሃል ከሎ እቲ ዝሞተ ፖለቲከኛ እውን እየኣምናን እዚኣ ምክንያቱ ሕወሓት ከም ውድብ ሰራዊት ትግራይ ከም ሰራዊት ናይ ኩናት ባህጊ የብሎምን ካብ ህዝቢ ትግራይ እንዲኦም ዝቕድሑ ህዝቢ ትግራይ ሰላም እዩ ዝደሊ ህዝቢ ትግራይ ሰላም እዩ ዝደሊ እንተኢልና እዞም ሰባት እዚኦም እዞም ውዳበታት እዚኦም ሰላም እዮም ዝደልዩ የለን ኣብይ ኣሕመድ እውን ከምኡ ይበለን ኣይበለን እተን ሒዝዎን ዘሎ መሬትና ብዘይ ምንም ውግእ ክህበኩም እየ መሬትኩም ክመልስ እየ እንተኢሉ ናብ ውግእ ዘኽይድ የብሎምን ካሊእ ሰብ መግደፍዎ ሽማግለ የድልዮምን ኣነ ክውድኦ ክእል እየ ኣነ ተራ ሰብ ተራ ትግራዋይ ክውድኦ ክእል እየ ከመይ ከም ዝሓስቡ እንታይ ከም ዝሓስቡ መራሕትና ስለ ንፈልጦ ማለት እዩ ካሊእ ሰብ የድልየካን ካሊእ ሽማግለ የድልየካን ካብ ካሊእ ዓዲ ዝመፀ ወይ ዝኾነ ኦባሳንጆ ስለ ዘይባረኾ ዘይሰርሕ ተባሂሉ ዝቕመጥ ነገር የለን ኩናት ኣይደልን መሬትኩም ውሰዱ ናብ ሕገ መንግስቲ ንመለስ እንተኢሉ ኦኬ እቲ ካሊእ ብሕገ መንግስቲ ብርሃኑ ጁላ ንታደሰ ወረደ ንጻድቃን እቲ ናይ ውሽጢ ምድማ ይኣኽለና ኢትዮጵያውያን ኢና ንስኹም ተጋሩ ኢትዮጵያውያን ንሕና ተረፈ ኢትዮጵያ ሒዝናውን ኢትዮጵያውያን ኢና ናይ ውሽጢ ጉድና ባዕልና ንእለ ክልቴና ኮይና ግን ንኤርትራ ንኸይድ ቀይሕ ባሕሪ ንቆፃፀር ዝብል ተሰማሚዕ መፅዮም ነጊሮምኩም ደው ሰራዊት ነበርኩም ነገርኩም ኣይፈልጥ ተሰማሚዕ መፅዮም ናብ ትግራይ ምስ መፀት ፖለቲካዊ መሪሕነት ኣብ ዘይ ኩናትና ሃንደለ ቀኢልና ሓዚን ንሰሜን ገፅና ዶ ንሻዕብያ ገፅና ዶ ይኸውንን መጀመርያ ላዕለዋዊ መሬትና ንምልስ ዝብል እዩ ወሲዱ ማለት እዩ ኢንፋክት ንሱ ጥራሕ ከይኣክል ጀነራል ጻድቃን ናብ መቐለ ዩኒቨርሲቲ ምሁራት ተኣኪቡ ብሙሉእ እቲ ናይ ሲሸልስ ስምምዕ ትርጉ ሕቢል ነጊርዎም ከም ዘለዎ ብጀርመን ሬድዮ ሓሊፉ ኣብቲ ሽዕዋን ኣስመራን ኣዲስ ኣበባን ክብድ ዝበለ ቅሬታ ፈጢሮም ነይሮም ንሱ ጥራሕ ኣይኮነን ድሕሪ ፕሪቶርያ ስምምዕ ፋኖ ፍንጨራዕ ምስ በሉ ንዑ ፋኖ ሓቢርና ንቃዕዮም ኢሉ ፌደራል መንግስቲ ኦፊሻል ሓይቲ ንሰራዊት ትግራይ ፖለቲካ መሪሕነት ትግራይ ኣብ ኩናትና መሰረታዊ ረብሓ ህዝቢ ትግራይ ዘይረጋገፅ ኩናት ኣይንኣቱ እዚኣ ዝሰምዐ ኢሳያስ በሉ ንዑ ተጋሩ ዝቆልዓ ኣዲስ ኣበባ ዝኒሄ ንኩላትና ይኸጥፈና ተወዲብና ከአዲስ አበባ ፀራሪግና ነጥፋይሉ ሕቶ ቀሪብ ናብ ትግራይ እዙን መሪሕነት ትግራይ መሰረታዊ ረብሓ ህዝቢ ትግራይ ዘይረጋግፅ ኩናት ኣብ ናይ ካልእት ድሌትን እምነትን ተሳፊርና ንገብሮ ኩናት የለን በቃ እዚኣ በኤርትራ ወገን ዘሎ ኣዎንታዊ መልሲ በምሓራ ገጽ ዘሎ ኣዎንታዊ መልሲ ኣብቶም ካልእት ሓይልታት ዘሎ ኣዎንታዊ መልሲ ካብ ዝሽኻል እዚ ዝብገስ ዶም ህዝቢ እዚኦም ቂምን በቀልን ተዝህልው ነይሮም እኹል በደል ኣብፅሕና ኣሎም ኢና
ንዑና እንትብሎም እንተሎ እክቢሎም ሓደ መዓልቲ ናዋና መፁ በዚውን እክቢሎም ናዋና መፁ ዝብል መበገስ ገበረ እዩ ማለት እዩ ስለዚ ምሕዝነት እንፈጥሮ ንሕና ንመሰረታዊ ረብሓና እዩ ንህልውናና እዩ ክንነብር ምእንታን ዓለም ተዛሪኻ ስለ ዝኾነት መዛሪቲ ሒዝና መዛሪቲ ማለት ወታደር ማለት ጥራሕ አይኮነ ኣብ ዓለም ብሓሳብ ዝድግፈካ ሎጂስቲክስ ዘቕርበልካ ሎጂስቲክስ ገዝእ እናኽኣልካውን በሪ ትስእን መእተውን መውፅእን ትስእን